ሓሙሽተ ፍሉያት ሓቅታት ዕዉት ኣስመራ ማራቶን 2023፣ ናሆም ኤርምያስ ሰንዓፈ። ቀዳማይ፣ ትሕቲ ዓቐን ግምት ዝቐልበሰ ኣትለት። ቅድሚ ሕጂ ኣብ ኤርትራ ካብ ዝተኻየዱ ውድድራት ማራቶን እቲ ዝገዘፈ ዘይትጽቢታዊ ዓወት ዝተጎናጸፈ ኣትለት እዩ። ግሪኽ ዋንጫ ኤውሮጳ 2004 ክትዓትር ሓደ ካብ 5000 ሰብ ገሚትዋ እንተ ደኣ ነይሩ፣ ንናሆም ሰንዓፈ ድማ ካብኡ ተዘይትሒቱ ይልዕል ኣይነበረን ቅድሚ እዚ ውድድር። ካልኣይ፣ ባህርያቱ ፍርቂ ሓይሊ እዩ። ካብ ብዙሓት ተዓዘብቲ ናብዚ ውልዶ ኣትለት ዝመጽእ ርእይቶታት ክትዕዘብ እንከለኻ፣ ንዋዒኡ ምጽዋር ስኢኖም ክዝሕል ኣለዎ ክብሉ ይስምዑ ኣለዉ። ዓለም ካብ ዝረኣየቶም ኣትለታት እቲ ዝቐልጠፈ ሰብ ዓለም ዝብል ስያመ ዝተዋህበ 9.69 ካልኢት ን100 ሜትሮ ዝጎየየ ጃማይካዊ ኡሰይን ቦልት ባህርያቱ ንድሕሪት ምልስ ኢልና ንዘክሮ። ናብ ጸወታ ክኣቱ ብላግጺ፣ ተዓዊቱ ክወጽእ ብላግጺ። እዚ እቲ ፍሉይ መሳሪኡ ዝነበረ ኣብ ልዕሊ መወዳድርቱ እዩ። ባህርያት ናሆም ብገለ ሸነኹ ንቦልት ዘዘኻኽር እዩ። ፍልልዮም እቲ ብዘረባ፣ እቲ ብምልክት ስለ ዝኾኑ ጥራይ እዩ። ሳልሳይ፣ ኣማኒ ዝሰኣነ ሰብ። ፍሉይ ስታይል ሒዙ ናብዚ ዓውዲ ስለ ዝመጸ፣ ማንም ኣሚኑ መሳርሕቱ ክገብሮ ዝተበገሰ ኣይነበረን። ኣስመራ ማራቶን ክሳብ ዝዕወት ብወግዒ ዝጠርነፈቶ ክለብ ኣይነበረትን። ምስኡ ዝሰርሑ ኣሰልጠንቲ የለውን ንምባል ኣይኮነን። ንስሙያት ኦሎምፒካውያን ኣትለታት ረቲዑ ነዚ ዓይነት ዓቢ ውድድር ክዕወት ክሳብ ዝኽእል ግን መን እምነት ኣሕዲሩሎም? ራብዓይ፣ ህይወት ብቐርና ዝተቐበለቶ ሰብ። ወዲ 2 ዓመት እንከሎ ብርሃን ገዝኦም ወላዲቱ ሞይታቶም። ወላዲኡ ኣካለ ስንኩል ኣብ ወራር ወያነ እዩ። ህይወት ንዝቐረበትሉ ብድሆ ንክሰግር ክሓልፎም ዝጸንሐ መገድታት ኣብቶም ዘካየዶም ቃለ መጠይቓት ምናልባት ዋዛ ሓዊሱ ስለ ዘቕርቦም ክንዲ ንጽንዓቱ መዚንና ንድንግጽን ክንስሕቕ ስለ ዝገብረና ኣይነስተብህለሉን ንኸውን። ጽንዓት ናሆም ሰንዓፈ ግን ከምቲ ኣብ 42 ኪሎ ሜትር ጸኒዑ ተጓዒዙ ዝተዓወቶ፣ ኣብ ህይወት እውን ብብድሆ ማራቶን ዝግለጽ መገዲ እዩ ሰጊሩ ዘሎ። ሓምሻይ፣ ሰማይ ደረቶም። ድሕሪዚ ናይ ሰንበት ሃንደበታዊ ምስ ዕድሚኡ ዘይከይድ ዓወቱ፣ ኩሉ ወገን ናሆም ናበይ ኢሉ ክሓስብ መድረኽ ጠሊብዎ ኣሎ። ኤርትራ ሕጽረት ዓይነታውያን ኣትለታት ኣብ ዓበይቲ መድረኻት ማራቶን ኣለዋ። እዚ ዘይከሓድ ሓቂ እዩ። ብመንጽር ኬንያ፣ ኢትዮጵያን ኡጋንዳን መዚንካ ክትሪኦ። ናሆም ኤርምያስ እንሀለ ከምዚ ዓይነት ዕቑር ጸጋ ኣሎኒ ካብ በለና ግን፣ ካብቲ ዝለዓለ ክሳብቲ ዝተሓተ ኣካል እንታይ ኢና ክንድግፎ ዘሎና? ጥራይ ገንዘብን ንዋትን ኣይኮነን ዝደሊ። ብዓቢኡ ንመገዱ ሰጥ ዘብሉን ንዓበይቲ ዓወታት ክስሕልዎ ዝኽእሉ ብቑዕ ማናጀር ምስ ብቑዕ ኣሰልጣኒ ይደሊ ኣሎ። በዚ መገዲ እንተ ደኣ ተሰሪሕሉ፣ ብዘይ ቀልዓለም ሰማይ እዩ ደረቱ።